ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ረቡዕ 18 ሕዳር ዝተዳለወ ሃገራውን ኣህጉራውን ዜና ሒዝናልኩም ቀሪብና ኣለና። ክሳብ ፍጻመ ዜና ምክትታልኩም ብኽብሪ ዝዕድም ሳምሶን ሃይለ። ብቐንዲ ኣርእስታት ዜና እፍልም። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ግብጺ ኣብ ምዕዛዝ ክልተኣዊ ዝምድናታት ዘትዮም። ኮሌጅ ምህንድስናን ቴክኖሎጂን ንዝህቦ ትምህርቲ ብግብራዊ ስራሕ ንምድራዕ ተበግሶታት ይወስድ ኣሎ። ኣብ ሽዕብን ጋዴም ሓሊብን ሕርሻታት ካብ ኮብኮብታ ንምክልኻል ውሁድ ስራሕ ይሰላሰል ኣሎ። ኣሜሪካ ገለ ክፋል ካብቲ ኣብ ዒራቕን ኣፍጋኒስታንን ተዋፊሩ ዘሎ ሰራዊታ ክትስሕቦ ምዃና ኣፍሊጣ። እስራኤል ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ሶርያን ኢራንን ደብዳብ ነፈርቲ ኣካይዳ። ኣሜሪካ ዕዉት ምዃኑ ዝገለጸቶ ፈተነ ጸረ ባለስቲክ ሚሳይል ከም ዘካየደት ሓቢራ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ ኣብ ካይሮ ምስ ሚኒስተር ጉዳያት ወጻኢ ግብጺ ኣሰይድ ሳምሕ ሹክሪ ተራኺቡ። እዚ ናይ ሎሚ ርክብ መቐጸልታ ናይቲ ኣብ መንጎ ሰብ መዚ ኤርትራን ግብጽን ዝካየድ ኣብ ክልተኣዊ ዝምድናታትን ዞባዊ ጉዳያትን ዘተኮረ ስሩዕ ናይ ምምኽኻር መደባት እዮም። ኣብዚ ዘተ ዝተላዕሉ ዛዕባታት ብቐንዱ ንክልተኣዊ መዳያት ንግድን ወፍርን ማእከል ዝገበሩ እዮም። ክልቲኦም ወገናት ብተወሳኺ ኣብ ምዕባለታት ንሓጽቢ ሕዳሰ ብዝምልከት ዝካየድ ዘሎ ዘተ፣ ከምኡ እውን ህሉው ምዕባለታት ኢትዮጵያ ሓሳብ ንሓሳብ ተለዋዊጦም። ኮሌጅ ምህንድስናን ቴክኖሎጂን ንዝህቦ ትምህርቲ ብግብራዊ ስራሕ ንምድራዕ ዘመናውያን ማሽናት ብምትእትታውን ብቑዓት መምህራን ብምምዳብን ተበግሶታት ይወስድ ኣሎ። ጋዜጠኛ ዳናይት ገብረሂወት ዘዳለወቶ ዜናዊ ጸብጻብ ይስዕብ። ኮሌጅ ምህንድስናን ቴክኖሎጂን ማይ ነፍሒ ፍልጠት ተምሃሮ ንምዕማቕ በቲ ሓደ፣ ኣብ ልምዓት ሃገር ድርኺት ዝፈጥሩ ብቑዓት ተወዳደርቲ መንእሰያት ንምምልማል ድማ በቲ ካልእ ንምርግጋጽ፣ ክኽተሎ ዝጸንሐ ክልሰ ሓሳባዊ ስርዓተ ኣመሃህራ ብግብራዊ ስራሕ ንምድራዕ ተበግሶታት ይወስድ ኣሎ። ዲን ናይቲ ኮሌጅ ተሓጋጋዚ ፕሮፌሰር ካሕሳይ ንጉሰ ንኤሪና ኣብ ዝሃቦ ሓበሬታ፣ ክብጻሕ ዝድለ ሸቶ ኣብ ዓለም ደረጅኡ ዝሓለወን ፍሉጥ ኮሌጅ ምህናጽ ምዃኑ ብምሕባር፣ ነዚ ንምስማር ዘኽእል ባይታ ድሮ ተነጺፉ ከም ዘሎ ኣረዲኡ። ራእይና እንታይ እዩ? ነዚ ኮሌጅ እዚ ኣብ ዓለም ዝተፈልጠ ማዕኸን ምህንድስናን ቴክኖሎጂን ኣብ ትምህርቲ፣ ኣብ ስልጠና፣ ኣብ ምርምር፣ ኣብ ሰንዓ ንምግባር እዩ። እቲ ዕላማና ኸዓ መወዳእታ ብጣዕሚ ብሉጽነት ዘለዎም፣ ኣብ ኩሉ መዳያት ናይ ምህንድስና በብሙይኡ ተዋሲኦም ነዚ ናይዛ ሃገር ሽግር ክፈትሑ ዝኽእሉ፣ ነቲ ንሕጂ እውን እቲ መንግስቲ ደውፅኦ ናይ ሪኮንስትራክሽን ድዩ ናይ ቁጠባ ምዕባለ ድርኺት ክውስኽሉ ዝኽእሉ መሃንዲሳትን ከምኡውን ቴክኒሽያናትን ምስልጣን እዩ። ነቲ ግብራዊ ስራሕ ኣብ ምክትታል ዝርከቡ መምህራን ብወገኖም፣ ኣብዚ ግዜ እዚ ምስ ምትእትታው ዘመናውያን ማሽናት፣ እቲ ስርዓተ ትምህርቲ እውን ክመዓራረ ኣገዳሲ ኮይኑ ስለ እተረኽበ፣ ተምሃሮ ኣብ ክፍሊ ንዝመሃርዎ ክልሰ ሓሳብ ኣብ ኣብያተ ፈተነን ኣብያተ ዕዮን ብግብራዊ ስራሕ ከም ዘጎልብትዎ ይግበር ከም ዘሎ ሓቢሮም። እንታይ እንታይ የጽንዑ እንተኢልና፣ ኣብዚ ድማ ካብ ካልኣይ ዓመት፣ ካብ ሳልሳይ ዓመት፣ ካብ ራብዓይ ዓመት፣ ካብ ሓምሻይ ዓመት ተተሓሒዙ ስለ ዝኸይድ፣ ብዛዕባ ማያትን ብከላቱን ዘጽንዕ ዓውደ ትምህርቲ ብግብሪ ኣብዚ ይርእይዎ ማለት እዩ። ከምኡ እውን ዓቂኖም ክሰርሕዎ ስለ ዘለዎም፣ ዓቂኖም ክቆርጽዎ፣ ዓቂኖም ከንኩልዎ ስለ ዘለዎም ሜጀርመንትስ ይመሃሩ ማለት እዩ። ከምኡ እውን ምልሓም ይመሃሩ። እዚ ሕጂ እቲ መሰረታዊ ነገር እዩ ማለት እዩ። በዚ ምስ ሓለፉ ሽዑኡ ናብቲ ክብ ኢሉ ዘሎ ወይ ከዓ ናብቲ ግሬድ እቲ ዓመታት እንዳወሰኹ ናብ ሳልሳይ ዓመት ናብ ራብዓይ ዓመት እንዳኸዱ ክኸዱ ከለዉ ከዓ እቲ ቤተ ፈተነ ካልኦት ናይ ፍሉይድ ሜካኒክስ ኣለና፣ ምስ ማይን ምስ ናይ ዋዒ ዝተተሓሓዘ። ኢንጂነሪንግ ዲፓርትመንት ከም ምዃኑ መጠን ኢንጂነሪንግ ክሳብ ዝኾነ እቶም ተምሃሮና ንሕና ንደልዮ ሓደ ዲዛይን ንምግባር፣ ሓደ ኮምፖነንት ንምስራሕ ኢና እቲ ቀንዲ ዕላማና ማለት እዩ። እሱ ኸኣ ከምቲ ኩልና ንፈልጦ ሓደ ኢንጂነር እንተ ደኣ ሰሪሑ ኣብ ሃገር ክህልዎ ዝኽእሎ ዘለዎ ኣበርክቶ ወይ ከኣ ዘለዎ ግደ ዝነዓቕ ኣይኮነን። ናብ ግብራዊ ስርዓተ ኣመሃህራ ተሰጋጊሩ ዘሎ ኮሌጆም ጽኑዕ መሰረት ኣንጺፉ ከም ዘሎ ዝጠቐሱ እቶም መምሃራን፣ ተምሃሮኦም ብዝተመረቑሉ ዓውድታት ኣብ ልምዓታዊ መደባት ኣድማዒ ኣበርክቶ ክገብሩ፣ ዘጋጥም ሽግራት ምስ ዝህሉ ድማ ብርእሰ ተኣማንነት ክፈትሕዎ ንምትብባዕ ቀጻሊ ጻዕርታት ከም ዘካየዱ ኣብሪሆም። ተምሃሮ ካልኣይ ዓመት ኢሎም ጀሚሮም እቲ ትምህርታዊ ነገራት ክወሃብዎ ጸኒሖም፣ ማዕረ ማዕረ ምስቲ ግብራዊ ትምህርቲ ማለት እዩ። ኣብ መወዳእታ ከዓኒ ሓደ ፕሮጀክት ክሰርሑ ኣለዎም፣ ናይ መወዳእታ ዓመት ፕሮጀክት ማለት እዩ። ስለዚ ነቲ ፕሮጀክቶም ከዓኒ ብመጽናዕቲ ዝተደገፈ ክኸውን ኣለዎ። ስለዚ ብመጽናዕቲ ዝተደገፈ እንድሕር ተኾይኑ ግድን ናይ ላቦራቶሪ ስራሓት ከድልዮ እዩ ማለት እዩ። ሕጂ ኣብዚ ነዊሕ ተመክሮይ ኣነ ሕጂ ከምዚ ወርክሾፕ እዚ ዝዓጠቐ ትካላት ግን ኣይነበረናን። ኣብ ካልእ እውን ነይሩ እዩ ትካላት፣ ግን ማዕረ ክንድዚ ዝተማልአ ወርክሾፕ ኣይነበረናን። ነዚ ክንገብር ከለና ግን ብቑዕ መምህር ክህሉ ኣለዎ ማለት፣ ብቑዕ ክኢላ እውን ክህልዎ ኣለዎ። ኮሌጅ ምህንድስናን ቴክኖሎጅን ብዓውድታት ምህንድስና ስነ ቅመም፣ ምህንድስና ኮምፒውተር፣ ምህንድስና ስነ ህንጻ፣ ምህንድስና ኤሌክትሪክን ኤሌክትሮኒክስን፣ ሜካኒካዊ ምህንድስና፣ ምህንድስና ዕደናን ምምስራሕ ማዕድናትን፣ ምህንድስና ስነ ባሕሪ፣ ቴክኖሎጂ ስነ ህንጻ፣ ቴክኖሎጂ ቅየሳ ንድፍን፣ ቴክኖሎጂ መራኸቢታት፣ ቴክኖሎጂ ተሽከርከርቲ ከምኡውን ቴክኖሎጂ መዝሓሊታት እዩ መደባቱ ዘሰላስል። ኮሌጅ ምህንድስናን ቴክኖሎጅን ሎሚ ዓመት ብ23 ጥቅምቲ ኣብ ዘካየዶ ስነ ስርዓት፣ በዚ ዝተጠቕሰ ዓውድታት 366 ተምሃሮ ብዲግርን ብዲፕሎማን ኣመሪቑ። ኣብ ሽዕብን ጋዴም ሓሌብን ኣብ ደረጃ ምውላድ ዝበጽሐ ሕርሻታት ካብ ኩብኩብታ ኣንበጣ ምድረ በዳ ንምክልኻል ሓረስቶትን ክኢላታት ሕርሻን ውሁድ ስራሕ የሰላስሉ ኣለዉ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ነቲ ዝዕመም ዘሎ ዕዮ ድሕሪ ምዕዛብ ምስ ክኢላታት ሕርሻ ኣብ ዝገበረቶ ርክብ፣ ኣብቲ ዞባ ተጸፍዩ ዝወጽእ ዘሎ ኣንበጣ ዛጊት ዘሰክፍ እኳ እንተዘይኮነ፣ ክነፍር ከይጀመረ ንምቁጽጻሩ ብዛዕባ ዝግበር ዘሎ ጻዕሪ ሞያዊ መብርሂ ተዋሂብዋ። ኩብኩብታ ኣንበጣ ምሉእ ዓቕምታትካ ኣወሃሂድካ ብኣጋ እንተዘይተቖጻጺርካዮ፣ ምንፋር ምስ ጀመረ በዳሂ ክኸውን ከም ዝኽእል ዝሓበሩ እቶም ክኢላታት ሕርሻ፣ ነቲ ሓደጋ ብእዋኑ ንምቑጻይ ዕቱብ ጻዕሪ ይካየድ ከም ዘሎ ገሊጾም። እቲ ወፍሪ ኣብ እማህሚሜ፣ ሽዕብ፣ ፎሮ፣ ኣፍዓበትን ገልዓሎን ነቑጣታት ብምድኳንን ክኢላዊ ዓቕሚ ብምውፋርን ይሰላሰል ከም ዘሎ ካብ ጨንፈር ሚኒስትሪ ሕርሻ ዝተረኽበ ሓበሬታ የነጽር። ተርእዮ ኣንበጣ ኣብ ዞባ ሰሜናዊ ቀይሕ ባሕሪ ኣብ ብዝሕን ስፍሓትን ዝፈላለ እኳ እንተኾነ፣ በብዓመቱ ከም ዝኽሰት ዝጠቕሱ ጸብጻባት ሕርሻ፣ ዛጊት ልዕሊ ንቡር ዝተራእየ ኩብኩብታ ከም ዘየለ የረድኡ። ሓረስቶት ንኡስ ዞባ ዓዲ ቀይሕ ኣብቲ ከባቢ ዘሎ መጋሃጫታት ምስ ብዝሒ ጥሪት ክነጻጸር እንከሎ ውሑድ ስለ ዝኾነ፣ ንንውሕ ዝበለ ኣዋርሕ ከገልግሎም ምእንቲ ብኣገባብ ክጥቀምሉ ኣብቲ ንኡስ ዞባ ክኢላ ልምዓት መጋሃጫ ኣቶ ተስፋይ ገብረኪዳን ጸዊዖም። ካብቲ ልዕሊ 59,000 ሄክታር ዝኾነ ጠቕላላ ስፍሓት መሬት ንኡስ ዞባ ዓዲ ቀይሕ፣ ሕሩም ሕዛእቲ 1,876 ሄክታር ጥራይ ከም ዝኾነ ዝሓበረ ኣቶ ተስፋይ፣ ኣብዝን ኣብቲ ግዝያዊ ሕዛእትን ዝበቖለ ሳዕሪ ክሳብ ዝመጽእ ክራማት ንኸጻንሖም ሓረስቶት ኣብ ተጠቃምነት ጥንቃቐ ከዘውትሩ ተላብዮም። ንኹነታት ጥሪት ብዝምልከት ድማ ኣቶ ተስፋይ ኣስታት 36,000 ከብቲ፣ ጤለ በጊዕ፣ ኣግማልን ኣእዱግን ከምኡውን 270 ናይ ጸባ ከብቲ ከም ዘለዋ ብምጥቃስ፣ ቀጻሊ ብዝወሃብ መደባት ክታበት ጥዕነአን ሕልው ከም ዘሎ ገሊጹ። ኣቦ ወንበር ማሕበር ኣርባሕቲ ናይ ጸባ ከብቲ መርጊዳ ኣቶ ብርሃነ መስቀል መንገሻ ድማ፣ ዘሎ መጋሃጫታት ንነዊሕ ኣዋርሕ ከም ዘየካይድኦም ተረዲኦም፣ ኣባላት ንዘለዎም መግቢ ጥሪት ብውሕሉል ኣገባብ ክጥቀምሉ ኣተሓሳሲቡ። ኣብ ዝሓለፈ ወርሒ ሚያዝያ ኣብ ቅላመት ዝተኸፍተት ትካል ጥዕና ኣብ ምቅላል ዝጸንሐ ጸገማት ዝምስገን ኣበርክቶ ትገብር ኣላ። መወለዳን ነርስ ዑመር ስዒድ ንኤሪና ኣብ ዝሃቦ ሓበሬታ፣ እታ ትካል ኣገልግሎታት መወለዳን ክታበት ህጻናትን ኣዴታትን፣ ምክትታል ነፍሰ ጾራትን ቀዳማይ ረድኤትን ከም እትህብ ብምጥቃስ፣ ብፍላይ ኣብ ምውሓስ ጥዕናን ኣዴታትን ህጻናትን ርኡይ ግደ ከም ዘለዋ ኣረዲኡ። እዛ ትካል ጥዕና ቅድሚ ምኽፋታ፣ ዝበዝሓ ነፍሰ ጾራት ኣብ ገዝአን ይገላገላ ከም ዝነበራ፣ እዚ ድማ ክሳብ ሞት ዝበጽሕ ሳዕቤናት ከም ዝነበሮ ዝሓበረ መወለዳን ነርስ ዑመር፣ ኣብዚ እዋን እዚ ግን ህዝቢ ኣብ ከብዲ ዓዱ ኣገልግሎት ጥዕና ስለ ዝተዋደደሉ እፎይታ ከም ዝረኸበ ኣብሪሁ። ኣካያዲ ስራሕ ምምሕዳር ከባቢ ቅላመት ኣቶ ዑመር መሓመድ ሳልሕ ብወገኑ፣ ዝሓርሳ ወይ ዝኽተባ ነፍሰ ጾራት ከምኡውን ዝኽተቡ ቆልዑ ናብ ኣፍዓበት፣ ፈልከትን ሓመልማሉን ክኸዱ ይግደዱ ምንባሮም፣ በዚ ምኽንያት ድማ ሽግራት የጋጥሞም ከም ዝነበረ ብምዝካር፣ ሎሚ ግን መሰረታዊ ፍታሕ ተረኺቡ ከም ዘሎ ገሊጹ። ኣብ ሽዕብ ናይ ተጠቃምነት ዕለቱ ዝወደቐ ዓይነታት ምግብን መድሃኒትን ክሸጣ ዝተረኽባ ትካላት ሕጋዊ ስጉምቲ ከም እተወስደለን ወኪል ኤሪና ሓቢሩ። እቲ ኣብ ቅድሚ ዝምልከቶም ኣካላት ዝተቓጸለ ሃለኽቲ፣ ጥሕንያ፣ ዓሲር፣ ሳልሳ፣ ዘይቲ፣ ማስቲካ፣ ብሽኮቲ፣ መድሃኒት ሰብን እንስሳታትን ከምኡውን ብሕጊ ዝተኸልከለ ፌስታል የጠቓልል። ምምሕዳር ሽዕብ ብዘይ ሓላፍነታውያን ወነንቲ ትካላት ንግዲ ዝረአ ዘይሕጋዊ ተግባራት ንምግታእ ኣብ ዓመት ክልተ ግዜ ኣብ ትካላት ናይ ምቁጽጻር ስራሕ ከም ዘካይድ ክፍለጥ ተኻኢሉ ኣሎ። ኣብ ቀዳማይ ርብዒ ናይዚ ዓመት ኣብ ንኡስ ዞባ ሽዕብ ብዝተኻየደ ናይ ምቁጽጻር ስራሕ ዝተታሕዘ ዕለቱ ዝወደቐ ሃለኽቲ ከም እተቓጸለን ኣብ ልዕሊ ወነንቲ ናይተን ትካላት መቕጻዕቲ ከም እተበየነን ይዝከር። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ትቅጽሉ ደጊምና ብኽብሪ ንዕድም። ኣሜሪካ ገለ ክፋል ካብቲ ኣብ ዒራቕን ኣፍጋኒስታንን ተዋፊሩ ዘሎ ሰራዊታ ካብ ምጅማር 2021 ክትስሕቦ ምዃና ኣፍሊጣ። ብመሰረት ሓበሬታ ቤት ጽሕፈት ምክልኻል ኣሜሪካ፣ ኣብ ክልቲአን ሃገራት ተዋፊሩ ዘሎ ሰራዊት ኣሜሪካ ብጠቕላላ ናብ 5000 ከም ዝጎድል ተፈሊጡ። ይኹን እምበር፣ መሻርኽቲ ኣሜሪካ ዝኾና ሃገራት እቲ ናይ ምስሓብ ስጉምቲ ዕጡቓት ጉጅለታትን ሽበራውያንን ክውደቡ ባይታ ዝፈጥር ምዃኑ ብምጥቃስ ተቓውሞአን ይገልጻ ኣለዋ። ኣብዚ እዋን እዚ ኣስታት 9000 ሰራዊት ኣሜሪካ ኣብ ዒራቕን ኣፍጋኒስታንን ተዋፊሩ ከም ዘሎ ጸብጻባት ይሕብሩ። እስራኤል ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ሶርያን ኢራንን ደብዳብ ነፈርቲ ከም ዘካየደት ማዕከናት ዜና ሶርያ ኣቃሊሐን። በቲ ሎሚ 18 ሕዳር ዝተኻየደ ደብዳብ ብውሑዱ ሰለስተ ወተሃደራት ሶርያ ከም እተቐትሉን ከቢድ ንዋታዊ ዕንወት ከም ዝወረደን እዩ ዝግለጽ ዘሎ። እቲ መጥቃዕቲ መልሰ ግብሪ ናይቲ ሶርያን ኢራንን ኣብ ከባቢ ፎሮታት ጎላን ዘካይዶ ዘለዋ ወተሃደራዊ ተጻብኦታት ምዃኑ ሰብ መዚ እስራኤል ሓቢሮም። ሶርያ ናይቲ ዝተፈጸመ መጥቃዕቲ መልሰ ግብሪ ክትህብ ከም እትኽእል ትገልጽ ብምህላዋ፣ ኣብ መንጎ ክልቲአን ሃገራት ዘሎ ወተሃደራዊ ዘይምቅዳው መሊሱ ክኸርር ከም ዝኽእል ይእመት። እስራኤል ኣብ ልዕሊ ዒላማታት ሶርያ መጥቃዕቲ ኣየር ክተካይድ እዚ ናይ ፈለማ ከም ዘይኮነ፣ ብሰንኩ ድማ ሰብኣውን ንዋታውን ክሳራታት ክወርድ ምጽንሑ ጸብጻባት ይጠቕሱ። ኣሜሪካ ዕዉት ምዃኑ ዝገለጸቶ ፈተነ ጸረ ባሊስቲክ ሚሳይል ኣብ ሳልስቲ እዚ ከም ዘካየደት ሓቢራ። እቲ ጸረ ሚሳይል ኣብ ልዕሊኣ ክመጽእ ንዝኽእል ናይ ዶብ ሰገር መጥቃዕቲ ሚሳይል ኣብ ምምካን ልዑል ተራ ከም ዘለዎ ኣፍሊጣ ኣላ። እዚ ከምዚ ኢሉ እንከሎ፣ ብጂኦፖለቲካዊ ረብሓታት ምስ ኣሜሪካ ዘይተቓደዋ ቻይናን ሩስያን ነዚ ሓድሽ ፈተነ ብዕቱብ ከም እተኸታተልኦ ወተሃደራውያን ተንተንቲ ይእምቱ። ኣሜሪካን ሩስያን ንምፍራይ ናይ ማእከላይ ርሕቀት ሚሳይል ዝገትእ ቅድሚ 30 ዓመታት ዝኸተምኦ ውዕል ኣብ ዝሓለፈ ዓመት ድሕሪ ምፍራሱ፣ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ኣብ ምምዕባል ተጸሚደን ከም ዘለዋ እዩ ዝግለጽ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ ዝሓለፈ ሓሙሽተ ኣዋርሕ ተኸሲቱ ዝጸንሐ ሓድሽ ለብዒ ኢቦላ ኣብ ትሕቲ ቁጽጽር ከም ዝኣተወ ሚኒስትሪ ጥዕና እታ ሃገር ሎሚ 18 ሕዳር ኣፍሊጡ። በዚ ኣብ ዝሓለፈ ወርሒ ሰነ ዝተኸስተ ለብዒ 119 ሰባት ክልከፉ እንከለዉ፣ 55 ካብኣቶም ከም ዝሞቱ እቲ ሚኒስትሪ ብተወሳኺ ገሊጹ። እዚ ሓድሽ ለብዒ ኢቦላ ኣብ ዝሓለፈ 60 ዓመታት ኣብታ ሃገር ካብ ዝተኸስተ ተመሳሳሊ ተርእዮታት ዝበዝሐ ሰብኣዊ ክሳራታት ዘውረደ ምዃኑ ሚኒስትሪ ጥዕና ዲሞክራሲያዊት ሪፓብሊክ ኮንጎ ሓቢሩ። ኣብ ዲሞክራሲያዊት ሪፓብሊክ ኮንጎ ለብዒ ኢቦላ ብውሕዱ 11 ግዜ ከም ዝተኸስተ ይሕበር። ኣብ ሃገራት ምዕራብ ኣፍሪቃ ካብ 2013 ክሳብ 2016 ብዝተኸስተ ለብዒ ልዕሊ 11,000 ሰባት ከም ዝሞቱ ጸብጻባት የነጽሩ። ተጻረርቲ ወገናት ሊብያ ትሕተ ቅርጺ ዕደና ነዳዲ ኣብ ምሕላው ንዝተዋፈራ ኣሃዱታት ብምጽንባር ውሕስነትን ቀጻልነትን ሰደድ ንምርግጋጽ ከም እተሰማምዑ ውድብ ሕቡራት ሃገራት ትማሊ 17 ሕዳር ኣብ ዘውጽኦ መግለጺ ኣፍሊጡ። እዚ ስምምዕ እዚ ክብጻሕ ዝተኻእለ ኣብታ ቀንዲ ማእከል ዕደናን ሰደድን ነዳዲ ዝኾነት ከተማ ብሬጋ ወከልቲ ተጻረርቲ ሓይልታት ሊብያ ላዕለዎት ሰብ መዚ ኮርፖሬሽን ነዳዲ እታ ሃገርን ብመንጎኝነት ሕቡራት ሃገራት ድሕሪ ዘካየድዎ ቀጥታዊ ርክብ እዩ። ላዕለወይቲ ተጸዋዒት ሕቡራት ሃገራት ኣብ ጉዳይ ሊብያ ስቴፋን ዊልያምስ ነቲ ዝተበጽሐ ስምምዕ ታሪኻዊ ክትብል ድሕሪ ምግላጽ፣ ኣብ ትግባረ ናይቲ ኣቐዲሙ ዝተበጽሐ ስምምዕ ምቁራጽ ተኹሲ ልዑል እጃም ከም ዝህልዎ ሓቢራ። ብዝተበጽሐ ስምምዕ መሰረት ካብ ሲቪል ዜጋታትን ኣባላት ሰራዊትን ዝተዋጽአ ንትካላት ነዳዲ ዝሕሉ ሓይሊ ክቐውም፣ ኣዘዝቱ ድማ ምስ ትካል ኮርፖሬሽን ነዳዲ ጥቡቕ ዝምድና ክህልዎም ላዕለዋይ ሓላፊ ኮርፖሬሽን ነዳዲ ሊብያ ገሊጾም። ኣብ ሊብያ ኣብ መንጎ ንምዕራባውን ምብራቓውን ሸነኽ ተቖጻጺሮም ዝርከቡ ተጻረርቲ ሓይልታት ዝቕጽል ዘሎ ግጭት፣ ፍርያት ነዳዲ እታ ሃገር ብተኸታታሊ ክቋረጽ ምጽንሑ ዝሕብሩ ጸብጻባት፣ ኣብ ምብራቓዊ ሸነኽ እታ ሃገር ዝመደበሮም ብጀነራል ኸሊፋ ሓፍተር ዝምርሑ ዕጡቓት ብዝገበርዎ ዕንቅፋት፣ ፍርያት ነዳዲ እታ ሃገር ን9 ኣዋርሕ ከም እተቋረጸ ጸብጻባት ይሕብሩ። ተጻረርቲ ሓይልታት ሊብያ ድሕርቲ ኣብ ዝሓለፈ ወርሒ ኣብ ከተማ ጀኔቫ ዝበጽሕዎ ስምምዕ ምቁራጽ ተኹሲ፣ ወከልቲ ብምምራጽ ወተሃደራዊ፣ ፖለቲካውን ቁጠባውን ፍልልያቶም ብዲፕሎማስያዊ ዘተ ንምፍታሕ ተኸታታሊ ርክባት ኣብ ምክያድ ከም ዝርከቡ ዝፍለጥ እዩ። ኣብ ከተማ ሲርት ዝመደበሩ ሓባራዊ ወተሃደራዊ ኮሚቴ ብምቋም ድማ ኣብ ትግባረ ዝተበጽሐ ስምምዕ ምቁራጽ ተኹሲ ጽቡቕ ገስጋስ ከመዝግቡ እንከለዉ፣ ኣብ ፖለቲካዊ መዳይ ናጻን ጸንባርን ባይቶኣውን ፕረዚደንታውን ምርጫታት ኣብ ወርሒ ታሕሳስ 2021 ንምክያድ ከም እተሰማምዑ ዝፍለጥ እዩ። ኣርሜንያን ኣዘርባጃንን ብመንጎኝነት ሩስያ ብዝበጽሖ ስምምዕ መሰረት፣ ትማሊ 17 ሕዳር ሬሳታት ኣስታት 200 ወተሃደራት ተለዋዊጠን። ክልቲአን ሃገራት ነቲ ሬሳታት ወተሃደራት ናይ ምልውዋጥ መስርሕ ኣብ ዞባ ናጎርኖ ካራባኽ ተዋፊሩ ዘሎ ዓቃብ ሰላም ሰራዊት ሩስያ ኣብ ዝተረኽበሉ ከም ዝፈጸምዎ እዩ ዝግለጽ ዘሎ። በቲ ን6 ሳምንቲ ዝቐጸለ ምልውዋጥ ደብዳብ ከቢድ ብረትን ሚሳይላትን ካብ ክልቲኡ ወገን ብውሕዱ ልዕሊ 5000 ከም እተቐትሉ ጸብጻባት ይሕብሩ። ብመሰረት ብ10 ሕዳር ዝተኸተመ ስምምዕ፣ ሰራዊት ኣዘርባጃን ኣብቲ ዝሓዞ ከባቢታት ክጸንሕ፣ ሰራዊት ኣርሜንያ ግና ክስሕብ እዩ ተወሲኑ። ብዘይካዚ ሩስያ ኣብቲ ኣከራኻሪ ዞባ ከም ዓቃብ ሰላም ዘገልግል ኣስታት 2000 ወተሃደራት ከተዋፍር፣ ኣዘርባጃንን ኣርሜንያን ድማ ቁጠባውን ንግዳውን ንጥፈታት ዳግም ክጅምራ ኣብቲ ስምምዕ ተጠቒሱ እዩ። እንተኾነ ግን ነቲ ስምምዕ ዘይተቐበልዎ ኣርሜንያውያን ኣንጻር መንግስቶም ሰፊሕ ሰላማዊ ሰልፍታት ከካይዱ፣ ከምኡ እውን ኣባይቲ እናቃጸሉ ክወጹ ከም እተራእዩ እዩ ዝግለጽ። በዚ ድማ እቲ ዝተበጽሐ ስምምዕ ነቲ ወተሃደራዊ ግጭት ኣህዲእዎ እኳ እንተሎ፣ ኣብ ኣርሜንያ ግን ሓድሽ ፖለቲካዊ ቅልውላው ከየስዕብ ተሰጊኡ ኣሎ። ናይ መወዳእታ ዜና። ጃፓንን ኣውስትራልያን ወተሃደራዊ ዝምድነአን ከደንፍዓ ኣብ ዘኽእል ሰነድ ትማሊ 17 ሕዳር ኣብ ከተማ ቶክዮ ከቲመን። ኣብቲ ቀዳማይ ሚኒስተር ጃፓን ዮሺሂደ ሱጋን ኣውስትራልያዊ መዘንኡ ስኮት ሞሪሰንን ዝተረኽብሉ ኣጋጣሚ ዝተኸተመ ክልተኣዊ ስምምዕ፣ ክልቲአን ሃገራት ሓባራዊ ወተሃደራዊ ልምምድ ከካይዳን ወተሃደራዊ ንዋት ክለዋወጣን ዝብል ከም ዝርከቦ ተሓቢሩ። ጃፓንን ኣውስትራልያን ብቐንዱ ጽልዋን ዕብለላን ቻይና ኣብ ዞባ ኤስያ ፓስፊክ ንምብዳህ ወተሃደራዊ ዝምድነአን ንምምዕባል ካብ 2007 ክሰርሓ ምጽንሐን ጸብጻባት የረድኡ። ብጉዳይ ማያዊ እጀታን ንግዳዊ ፖሊሲታትን ምስ ጃፓንን ኣውስትራልያን እትፈሓፋሕ ዘላ ቻይና፣ ንወተሃደራውን ዲፕሎማስያውን ምንቅስቓስ ክልቲአን ሃገራት ብዕቱብ ከም እትከታተሎ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ዝኸበርኩም ተዓዘብትና፣ ሎሚ ምሸት ዝተዳለወ ዜና ተፈጺሙ ኣሎ። ብሩኽ ለይቲ።